ሰላም፣ ሰላም፣ ሰላም። Hello, hello. In this video, we are going to learn about simple present tense. The simple present tense is one of the verb tenses used to describe habits, general truths, repeated actions, and fixed arrangements. It's also used to express feelings, preferences, and states of being. Examples. ኣብነታት፣ ኣብነታት፣ ኣብነታት ብዛዕባ ህሉው ግዜ ማለት እዩ። ፕረዘንት ተንስ፣ ህሉው ግዜ። ኣነ ፒያኖ እጻወት እየ። ኣነ ፒያኖ እጻወት እየ። I play the piano. እስኻ ንግሆ ንግሆ ትጎዪ ኢኻ። እስኻ ንግሆ ንግሆ ትጎዪ ኢኻ። You run every morning. እሱ ምሸት ምሸት መጽሓፍ እነብብ እዩ። እሱ ምሸት ምሸት መጽሓፍ እነብብ እዩ። He reads a book every night. እሳ ድራር ትሰርሕ እያ። እሳ ድራር ትሰርሕ እያ። She cooks dinner. እሱ ጽቡቕ ይሰርሕ እዩ። እሱ ጽቡቕ ይሰርሕ እዩ። It works perfectly. ንሕና እንግሊዝ ነጽንዕ ኢና። ንሕና እንግሊዝ ነጽንዕ ኢና። We study English. እሳቶም ሓጋይ ሓጋይ እገሹ እያቶም። እሳቶም ሓጋይ ሓጋይ እገሹ እያቶም። They travel every summer. ሓደ ሰብ መዓልታዊ እድውለለይ እዩ። ሓደ ሰብ መዓልታዊ እድውለለይ እዩ። Someone calls me every day. ነፍሲ ወከፍ ሰብ፣ ነፍሲ ወከፍ ሰብ ቀዳመ ሰንበት ይፈትዎ እዩ። ነፍሲ ወከፍ ሰብ ቀዳመ ሰንበት ይፈትዎ እዩ። Everyone loves the weekend. ዝኾነ ሰብ ነዚ ክለብ ክጽንበሮ እኽእል እዩ። ዝኾነ ሰብ ነዚ ክለብ ክጽንበሮ እኽእል እዩ። Anybody can join the club. ወላ ሓደ ነዚ መልሲ ዝፈልጦ የሎን። ወላ ሓደ ነዚ መልሲ ዝፈልጦ የሎን። Nobody knows the answer. ገለ ሰብ ቀልጢፉ ይነቅል እዩ። ገለ ሰብ ቀልጢፉ ይነቅል እዩ። Somebody leaves early. ሓደ ሰብ ኩሉ ግዜ ክጥንቀቕ ኣለዎ። ሓደ ሰብ ኩሉ ግዜ ክጥንቀቕ ኣለዎ። One must always be careful. እዚ ጽቡቕ ይገጥመካ እዩ። እዚ ጽቡቕ ይገጥመካ እዩ። This fits you well. እቲኣ ገዛይ ተዘኻኽረኒ እያ። እቲኣ ገዛይ ተዘኻኽረኒ እያ። That reminds me of home. እዚኣቶም ናይ ሓወይ እያቶም። እዚኣቶም ናይ ሓወይ እያቶም። These belong to my brother. እቲ ቀንዲ ዘገድስ ሕያውነት እዩ። እቲ ቀንዲ ዘገድስ ሕያውነት እዩ። What matters most is kindness. ኣየናይ ኣቐዲሙ ይበጽሕ? ኣየናይ ኣቐዲሙ በጽሕ? Which arrives first? ሰሰናዩ ጠጥዕሙ። ኣብ ዝመጽእ ቪድዮ ብሰላም የራኽበና።